እወ፣ ኣስመሮም ሕድራይ ናይ ብሓቂ ንፉዕ መንእሰይ፣ ናይዞም ሕጂ መጺኦም ዘለዉ መንእሰያት ናይ ብሓቂ ውፉይ ኣብ ስነ ጥበባዊ እዩ። ኣስመሮም ሕድራይ ግጥሚ ይገጥም፣ ይዋሳእ፣ ናይ ብሓቂ ንጡፍ እዩ። ምሳይ ኣብ ብርክት ዝበላ ተዋስኦታት ተዋሲኡ እዩ። ኣብ ተዋስኡ ጥራሕ ዘይኮነ፣ ናይ ብሓቂ ኣብቲ ንጥፈቱ ተዋስኦታት ግዱስ፣ ዓበይቲ የኽብር፣ ብሓቂ ንኡስ ዝኾነ መንእሰይ እዩ። ኣብ ስራሓት ናይ ፊልም ምስ ዝብኢ ፖርሽን ብሓንሳብ እንተዝወሃበኩም፣ ኣብ መንጎኹም ኣድጊ ኣላ። ዝብኢ ኣድጊ ይፈቱ እዩ። ሕጂ ዝብኢ ነታ ኣድጊ ክበልዓ፣ ንስኻ ከኣ ነቲ ዝብኢ ክትቀትሎ ዝገልጽ ስክሪፕት ናይ ፊልም እንተዝወሃበካ፣ ከመይ ምተቐበልካዮ? መን ከም ተዓወተ ካብ ክልቲኹምሲ ኣብቲ ፊልም መን ምተዓወተ ነይሩ? ኣብቲ ፊልም ደኣ ኣነ ምተዓወትኩ እምበሪ። ከመይ እንተልካኒ፣ ከምቲ ዝበልኩኻ፣ ባህለይ መጽየ፣ ከምቲ ቅድሚ ሕጂ ኩሉ ዝገለጽኩልካ ማለት እዩ። ኣንበሳ ከማን እንተትብለኒ ምሓሸካ ካብ ዝብኢ። ነቲ ዝብኢ ቀቲለ ነታ ኣድጊ እምበር መድሓንኩዋ። ከመይ እንተልካኒ፣ ምስ ዝብኢ ዓብየ። ምስ ዝብኢ ዓብየ፣ መታብተይ ክምንጥሎ፣ ከብተይ ዝብኢ ከይኣትወን፣ መጋርያ ወሊዐ ዙርያ ክሕልወን፣ ኣብ ከምኡ ስለ ዝዓበኹነ፣ ዝብኢ ንዓይ ከም መተዓብይተይ እምበር ከም ንዓይ ጎዳኢየ ኢለ ኣይሓስቦን እየ። ብዝኾነ ግን ዝብእስ ንዓይ መተዓብይተይ ከም ኖርማል እንስሳ እዩ። ኣንበሳ ተትብል ከማን ምሕሸካ ነይሩ። ንዕኡ ቀቲለ ነታ ኣድጊ መድሓንኩዋ። ጽቡቕ። ኣንበሳ ሓንቲ ከም ማመት፣ ማመት ትበሃል ንፈልጣ ኢና ብዛንታ፣ ጽብቕቲ ሰበይቲ ጓል። እስኻ ፈቲኻያ ኣለኻ ንበላ። ናይ ኣንበሳ ጸጉሪ ዓይኒ ምጻለይ እንተትብለካ እንታይ ምበልካ? ኣየፍቅረክን እየ ምበልኩዋ። ካልእ ጓል ምደለኹ። ከቢድ ትእዘካ። ኣነ ኣየፍቅረክን እየ ምበልኩዋ፣ ወይ ከዓ ሓዲገያ ምኸድኩ፣ ወይ ከዓ ምስ ከድኩ ከምፅኣልኪ እየ ኢለያ ምስ ከድኩ ኣይምተመለስኩን ማለት እዩ። ደሓን፣ እዚኦም ከም መዛናይ ሕቶታት እየ ዝሓተካ ዘለኹ። ካብ ንፉዕ ዳይሬክተር ክሊፕ፣ ንፉዕ ገጣሚ፣ ንፉዕ ተዋሳኣይ፣ ንፉዕ ማሰኛን ክኢላ ተባህለ ባህልን መላቐሳይ ምዃንካ እውን ሎሚ ነጊርካኒ ኣለኻ፣ ከም ዘልቅስ ኣይፈለጥኩን። ካብ ንፉዕ መላቐሳይ፣ ካብዚኦም ክጠቕሶም ዝጸናሕኩ ንስኻ ከኣ ትነጥፈሎም ክፋላት ናይ ስነ ጥበብ ሓንቲ ምረጽ እንተትበሃል ንመን ምመረጽካ? ዋላ ሓንቲ ኣይመረጽኩን። ከመይ እንተልካኒ፣ ንፉዕ መላቐስን ማሰኛን መላቐስን እዚ ናቱ ብልጫ ኣለዎ፣ ናቱ ሓይሊ ኣለዎ። እዚ ናቱ እሱ ባዕሉ ሄሮ እዩ። ንፉዕ ዳይሬክተር እንተልና ከዓኒ ኣብቲ ናቱ ዓውዲ ወይ ኣብቲ ናቱ ፊልድ ከኣ እዚ ከኣ ናቱ ብልጫ ኣለዎ፣ እዚ ከኣ ሄሮ እዩ። ንፉዕ ገጣሚ ኣብቲ ናቱ ዓውዲ ከኣ እዚ ንፉዕ እዩ፣ ናቱ ብልጫ ኣለዎ፣ ናቱ እዚ እውን ሄሮ እዩ። ንፉዕ ዳይሬክተር እውን ከምቲ ልክዕ ዝገለጽኩ ከምኡ እዩ ልክዕ። ሕጂ ንኹሎም በብናቶም ብሓደ መለክዒ እምበር ንሓደ ፍሉይ ዝመርጾስ የብለይን ማለት እዩ። ምስ ኣስመሮም ኣብ ብዙሕ ንጥፈታት ኢና ተራኺብና። ካብ ፍልጠትና ካብ 2014 ኣትሒዘ እየ ዝፈልጦ። ማለተይሲ ኣብቲ ስነ ጥበብ ኢና ተራኺብና። ስነ ጥበብ ክንራኸብ ከለና ከዓ ናይ ኣስመሮም ብዙሕ ነገር ብልጫታት ጽቡቕ ኣለዎ። ኣብ ምንታይ እንተልካኒ ኣብቲ ናይ ባህሊ ሕብረተሰብና ኣብኡ ጥልቕ ዝበለ ትሕዝቶታት ይፈልጥ እዩ። ኣብ ድራማ ጥራይ ዘይኮነ ከዓ ዜማ፣ ግጥሚ፣ ገለመለስ ሓርኮትኮት ከም ዝብል እፈልጥ ኣነ ማለት እዩ። ሕጂ ኣስመሮም ክብል ከለኹ ኣብቲ ነካይዶ ስራሓት ጽቡቕ ዝኾነ ጠባይ እዩ ዘለዎ፣ ምስ ሰብ ምውህሃድ ኣለዎ፣ ንፉዕ እዩ፣ ክገብር በሃሊ እዩ። ኣብ ዝኾነ ነገርሲ ኣይጽጉሞን እዩ ኩሉ ነገራቱ ተረኣኻዮ። ምኽንያቱ ምስቲ መንእሰይ ምዃኑ፣ ምስቲ ኩሉ ነገሩሲ ነቲ ባህሊ ከመይ ገይሩ ዓቂብዎ ክኸይድ ከም ዘሎስ ናይ ብሓቂ ዘሐጉስ እዩ። ምኽንያቱ ሓደ ብዕድመ ንእሽተይ፣ ኣብቲ ብዕድመ ንእሽተይ ምዃኑ ነቲ ኣዕሚቑ ነቲ ባህልና ሒዙ ክኸይድ ከሎ ከዓኒ ካብቶም ተስፋ ዝንበረሎም እዩ ነስመሮም ገልጾ እንተኾይነ ኣነ። ሕጂ ዋላ ኣብቲ ድራማታት እውን ጽቡቕ ዕቱብ ዝኾነ ድራማታት ክሰርሕ ይኽእል እዩ፣ ኮሜዲ እውን ክሰርሕ ይኽእል እዩ። ኣብ ዝሓለፈ ኣብ መደብ ተዓወት ምሳይ ሰሪሑ ነይሩ። ኣብ 2017 13 ከባቢ ብዕራይ ሃቡኒ ትብል ድራማ ነይራትና ንእሽተይ ዓንቂ ዝነበራ እሱ ዝነበራ ኣብኣ እውን ምሳይ ተሸሊሙ ማለት እዩ። ሕጂ ኣብቲ ባይታሲ ጽቡቕ ጠባይ እዩ ዘለዎ፣ ጽቡቕ ዓቕሚ ከም ዘለዎ እየ ዝፈልጥ ኣነ ማለት እዩ። ሕጂ ምስ ሰብ ከዓ ጽቡቕ ርክብ ኣለዎ። ሰብ እንድሕር ጽቡቕ ርክብ ኣለዎ፣ ዲፕሎማሲ ኣለዎ፣ ምስ ሰብ እንድሕር ተራዳዲኡ ዝኸይድ ኮይኑ ኣብ ዝኾነ ይኹን ክጽግሙ ከም ዘይክእል ነስመሮም ኣነ ፈልጥ። ነስመሮም ጥራይ ዘይኮነ እውን ኣብቲ ስነ ጥበብ ዝተሳኒኻ ክትከይድ እንዲ ዘለካ ነናህና ባህሪ ሒዝና ኢና ንኸይድ። ነናህና ባህሪ ሒዝና ክንከይድ ከለና ግን ካብቲ ጽቡቕ ባህሪ ዘለዎ ሰብ እንተኾይኑ ተሓቋቒፍካ ኢኻ ትኸይድ። ስለዚ ንኩሉ በብልጩ ስለ ዘለዎስ ኣነ ክመርፅ ኣይክእልን እየ ኢኻ ትብለን ዘላ። ኣብ ሓደ ዳስ ማሰ እናበልካ እንከለኻ ሙዚቀኛታት ኣብቲ ዳስ ዝነበሩ ማሰ ንኸይትብል ከልኪሎምኻ ነይሮም። እቲ ምኽንያት እንታይ? እዚ እሞ ከዓ ደንጊኻ ከማን ኣቐዲምካ ኢኻ ሓቲትካኒ። ምኽንያቱ ኣነ ልዕሊ ብዘይ ቃል ዓለም ኣብ ብዙሕ መርዓታት ኣውለ ኢለ ልዕሊ ኣብዚ ሸውዓተ ሸሞንተ ዓመት ልዕሊ 500 ዳሳት ተይለካስ ምግናን ኣይኮነን። ኣለና ሓንሳብ ክልቴና ምስ ወዲ ወይኒ በብዘለና ንሰርሕ። እቶም ገዛ ዓዲሞምኻ ዕርቡንካ ተቐቢልካ ኣውሎ ክትብል መፂኻ እንከለኻ ሙዚቀኛታት ኣብኡ ይሕስዱኻ። እቶም ሙዚቀኛታት ወይ ሚክሰር የጥፍኡልካ ወይ ማይክ የትሕቱልካ። ዝኾነ ይኹን ነገር ኣብ ገጾም ሕማቕ ነገር የርእዩኻ። እዚ ሕጂ ነቐፌታ ኣይኮነን። እቶም ዝገብሩ ይገብሩ እዮም፣ እቶም ዘይገብሩ ከዓ ይገብሩን እዮም። ንዓይ ዘጓንፈኒ ብዙሕ ማለት እዩ። ብዙሕ ኣብ ሓደ ክልተ ኣይኮነን። ወዲ ወይኒ ዓርከይ እውን ብዙሕ ነገር ኣጓኒፍዎ ነይሩ እዩ። ክሳብ ኣውሎ ከይበለ ዝመሰሉ ግዜ ኣሎ። እቲ እሱ ከፊሉ፣ ናይ ታክሲ ከፊሉ ዝኸዶስ ጥራሕ ጅብኡ ዝመሰሉ ግዜ ኣሎ። እቲ ምኽንያት እንታይ እዩ? እንታይ ክትብል ኢኻ እሞ፣ እንታይ ሕስድና ድዩ ክበሃል ዝከኣል? ወላ ሓንቲ ክገልጾ ኣይክእልን እየ። ምክንያቱ ኣነ ከምኡ ዓይነት ሰብ ኣይኮንኩን። ምክንያቱ ወላ እውን እኮ ምሳኻ ኣብዚኣ ኦርጋኒስት ኣለዎ፣ ሳክስፎን ኣሎ፣ ገለ መለ ገለ ኣውሪድካ ውድእ ምስ ኣበልካ፣ ንኣብነት 2000፣ 1500 ተሸሊምካ እኮ ጥርንፍ ኣቢልካ ኣይትኸይድን ኢኻ እኮ። እተን ዓቕምኻ 200 300 እንዳዘርግሐ ትኸይድ ኣነ። ኩሉ ሰብ ከም ዝፈልጦ ማለት እዩ። ወላ ወዲ ወይኒ ከምኡ። ስለዚ ካብ ኣበሃህላኻ እቲ ትስለሞ ገንዘብ ንኸይውድእ እቲ ኣብ ጅቡኡ ዘሎ ማሰ ክትብሉ ከለኹም እንዳነኣድኩም ብዘይ ልቡ ኢኹም ካብቲ ጅባ ናይቲ ሰብ ከም ዝወፅእ ትገብርዎ ማሰኛታት ሓይሊ ኣለኩም። እሱ ዶ ኸውን? ኣነ ካብ ኣዘራርባኻ ከምኡ ኮይኑ ተሰሚዑኒ። ሕጂ ኣነ ኣብ ውሽጦም ኮንካ ክተብል ኣይትኽእልን ኢኻ። ሕጂ እንታይ ክትብል ትኽእል ኣለካ? ነቲ ኣርት ዘይምፍላጥ እዩ። ሕጂ ማሰ ዝብል ዘላቕስ ኣውሎ ዝብል ሰብ ንባዕሉ ርእሱ ዝኸኣለ ሓደ ኣርክቴክት፣ ዓቢ ኣርት ምዃኑ ንሶም ኣይፈልጥዎን እዮም። ጥራይ ኦርጋን ሃሪምካ፣ ሙዚቀኛ ኸኣ ሳክስፎን ሃሪምካ፣ ከምዚ ከምዚ ናይ ገለ ኣይኮነን። ድሃኒ ብዓይኒ ባህሊ ተሪኢኻዮ ማሰኛን መላቐስን ቀሊል ነገር ኣይኮነን። በዓል ኣቦና ተመስገን፣ እቲ በዓል ኣቦና ገብረ መድህን፣ በዓል ነጋሽ ተክላ እንታይ ዓይነት ኣብ ኣእምሮና ሓዲጎሞ ዘለዉ ታሪኽ ወይ ኣርክቴክት ዝኾነ ስራሓት ናይ ኣፋዊ ያታ ዘይድገም ነገር እዩ። ንሕና ክንደግሞ ዘይንኽእል ማለት እዩ። ዘሐጉስ ዘሐብን ከዓ። ሕጂ ንዕኡ ዘይምፍላጥ ዝኾን ይኸውን፣ ትርጉም ናይ ኣርት ዘይምፍላጥ ዝኾን ይኸውን ኢልካ ትግምት ኢኻ። ሕጂ ምስ ከምኡታት ንዕኦም ብዙሕ ክብሮም ኣይክእልን፣ ግን ኣብ ልቦም ተመሊሶም ካልእ ካልእ ምሳና ጽቡቕ ዝምድና ወይ ጽቡቕ ክሳይ ገይሮም ከማን ዝያዳ ክኸስቡ ከም ዝኽእሉ። ወላ እውን እኮ ንሕና ኣውሎ እንዳናኸልና ንዑ ሪከርድ ገይሮም ክጥቀምሉ ይኽእሉ እኮ እዮም። እዚ እኮ ናይ ህዝቢ እዩ። ባህሊ እውን ናይ ሓባር እዩ። ናይ ሓባር እዩ። እዚ ወላ እቲ ብፍላይ እዚ ንብሎ ንዑ ሪከርድ ጌርካ ኣብ ካልእ መርዓ ክትጥቀመሉ ትኽእል ኢኻ። ብፍላይ እዚ ንፉዕ ረቂቕ ሰብ ባህላዊ ጥበብ ዝበሃል። በቃ ንፉዕ ሰብ ከምኡ እዩ ዝገብር ማለት እዩ። ሕጂ ኣብ ከምኡታት ድኽመት ኣለዎም እቶም ኩሎም እኮ ተዘይኮይኑስ ዝተወሰኑ ሰባት ማለት እዩ። ኣብ ሓደ ዳስ ካባኻ ይወፃና ማሰ ክትብል ማይክሮፎን ሒዝካ ክነስኻስ ማይክሮፎን ደርቢኻ ዝሃደምካሉ እዋን ኣሎ። እዚኣ እንታይ እያ እታ ጠንቂ ወይ እታ ምኽንያት እንታይ እያ እዚኣ? እዚኣ እታ መን ነጊርካ ወደይ? ወዲ ወይኒ ነጊርካ? እቲ ሓበሬታ ረኺበ ኣለኹ፣ ንስኻ ጥራሕ መልሰለይ። እዚኣ ድሓን ኣብ ጻዕዳ ክርስትያን ናይ ጓንፋትኒ፣ ኣብ ጻዕዳ ክርስትያን እንዳ ጓል መርዓ ነይሩ ሰዓት ኣርባዕተ ፈረቓን ገለ ጎደል ሰንበት መዓልቲ ብዙሓት ቤተሰብ ካብ ጋሽ ባርካ፣ ካብ በዓል እና ሓጀር ገለ መለ መጺኦም ኣብቲ ገዛ ኣብ ዳስ ነይሮም። ዳስ ብጣዕሚ ሰብ ብዙሕ ነይርዎ። ኣብቲ ማይክ ደይበ ሙዚቀኛታት ነይሮም፣ በዓል ተስፋ ማርያም፣ በዓል ካሕሳይ ዛውያ ዝበሃሉ ነይሮም ምሳይ። ኣብቲ ግዜ ኣውሎ ክብለኒ ዝግባኣኒ ኣትየ ኣውሎ እንዳበልኩ ከለኹ፣ ኣብ ጽቡቕ ሙድ ይኣቱ መስለኒ። ብዛዕባ እቲ ዓሌት፣ ብዛዕባ እቲ ገዛ፣ ብዛዕባ እቲ ጅግንነቶም፣ ብዛዕባ እቲ ሓፈሻዊ ህይወት ናይቲ ማሕበረሰብ ክዛረብ ከለኹ፣ ሴፍ ሒዙ መጺኡኒ ሓደ ሰብኣይ። እንድሕር ተኾይኑ ተደቢሩ፣ ድሓር ከኣ እንዳጎየና መጺኡ። ሕጂ እታ ማይክሮፎን ደርብያ ሃዲመ። ፈሪሕካ ማለት እዩ። እዋ፣ ሕማቕ ነይሩ ከም ዝሪኣኽዎ። ድሓር ሰብ ኩሉ ስሒቑ፣ ገለ መለ ገለ፣ እሱ እውን ተረዲእዎ ደው ኢሉ። እሱ ግን ብስምዒት እዩ ከምኡ ኢሉ። እሱ ብስምዒት እዩ። ንዓኻ ግን ብነገቲቭ ወይ ከዓ ብኣሉታ እዩ ተረዲእካ። ከምኡ ተረዲእኒ ምስቲ ንሂርዎ ዝነበረ ምስቲ ረሲኑ ዝመፀሲ፣ ዋ፣ ፍለጥ ናይ ሰብ ነገር ኢልካ ተብል ኢኻ ቅርቡ። ድሕሪኡ ተመለስካ ናብ ዳስ? ተመሊሰ እምበር ደቂ። ተመሊሰ ወገኑ ምስ ሓዘ ቀፂለ እየ። እዚኣ ድሕሪኡ እውን፣ ሽዑ እውን መፂኡ እኮ እዩ። መፂኡ ምስ ጀመርኩ እንደገና ሓንቲ 100 ቅርሺ ሒዙ መፂኡ። 100 ቅርሺ ሒዙ መፂኡ። ሰብ ትሽልሞ ከምዚ ኢልካ ኢኻ ትሽልሞ ምሽ? ኢኻ ትሽልሞ። ከምኡ ዓይነት ፅፍዒት ድዩ? ካሶቲ ድዩ ዋላ ክሳብ ካብ ማይክሮፎን ከም ዝሃድም? ሕጂ ከምኡ ኣጋጣሚታት ኣሎ። ብዙሕ ነገር የጓንፈካ እዩ። ካብኣ ሕልፍ ወፅእ ከይበልኩኻ ኣብ ሻምበቆ ካብ ዝኸድናሉ ሙዚቀኛታት ሓደ ሰብ ሒዙና ከይዱ ብጥርኑፍ። እታ ቆልዓ ጓል ስውእ እያ። ኣዲኣ እውን ካብዚ እግራ ቆረጥ እያ፣ ባምቡላ ዘለዋ። ብዛዕባ ኣቦኣ፣ ብዛዕባ ጅግንነት ናይ ኣዲኣ ሓፈሻዊ እቲ ኣብሎ ክብል ምስ ጀመርኩ፣ እታ መርዓት ብዘይ በይና ካብ መርዓ እውን ካብተን መሓዙት ተሲኣ ናባይ ክትስልመኒ እናመፀት ከላ ኣብ ማእከል ዳስ ታኬት ናይቲ ቬሎ፣ ናይ እግራ ኣብቲ ቬሎ ኣትዩ። ሽዑ ኣብ ቅድሚ ህዝቢ ሽዑ ወዲቓ። ካብ ፍሉይ ፍፀማ ማለት እዩ። ምስ ወደቐት እተን መሓዙት ብግያ መፂአን፣ ዋላ ሰብኣያ መፂኡ ብግያ ኣልዒሎማ ማለት እዩ። ዋላ ስእሊ ኣሎ ምሳይ ግን ምናልባት እታ ቆልዓ ሕማቕ ከይስምዓ ክብል ይኽእል ኢኻ። ሕጂ ኣብ ኮሚታት ብዙሕ ነገር የጓንፈካ እዩ። ፍሉይ ኣጋጣሚታት ካልእ እውን ኣሎ፣ ግን እተን ፍሪ ፍሪ ዝበላስ ከም እዚአን ይመስላ ማለት እየ። ናብ ተዋስኦ ክመልሰካ እየ፣ ሽዑ ናብ ማሰ እውን ክመልሰካ እየ። ነግራም፣ ትብሎ ዘለኻዮ እስኪ ሓደ ንኣብነት ዊንታ በዓልቲ ቤትካ እሞ ንሕሰባ፣ ነግራም ሰብ፣ ነግራም ሰብኣይ ኮንካ እስኪ ክተርእየና ዶ ምኻልካ? ማለት ዲያሎግ ቆይቁ ምስ ሰበይትኻስ ትቋየቕ ዲያሎግ። ካሊእ እስኪ ኣርእየና። ስምዒ እንዶ ንስኺ፣ ኣንተ ካብዚ ገዛ ክትወፂ ከለኺ መን ደዊሉልኪ መፂኺ? ንምንታይ ከ ዘይሓበርክኒ? ንዓኺ ይዛረብ ኣለኹ። ኣስናን ትግርጥም እምበር። ኣቀባጢርካ ትኽእሎ ዶ? ማለት ንደቂ ኣንስትዮስ ኣቀባጢርካ ገለ ትኽእሎ ዶ? ማለት ንኣብነት ክንምለስ ኢና። ዝያዳይ ትብል ኣላ ናይ ድምፃዊት ሰምሃር ዮሃንስ ደስ ትብለኒ እያ። ዋላ ምስዛ ቡን ከማን ተኸሽከሽ ደልያ ነይረ። ብዙሕ ሰብ ዝንእዳ ስራሕ እያ። ግጥሚ ድዩ ናትካ ቡን? ግጥሚ ናተይ። ግጥሚ ናትካ ቡን። ሕጂ ኣቀባጢርካስ ትኽእሎ ዶ ንደቂ ኣንስትዮ? እስኪ ክተቀባጥረላ እስኪ ፈትን፣ ውፅእ ኢልካ ካብቲ ናይ ምቅያም። ማለት ሲ ሓንቲ ደስ ዝበለትካ ጓል ከመይ ጌርካስ ናብ ረብሓኻ ትውዕላ ብዘረባ? ንስኻ ሕጂ ማሰኛ ኢኻ፣ ገጣሚ ኢኻ ገለ። መብዛሕትኦም ማሰኛታት ከኣ ናይ ምእማን ሓይሊ ኣለዎም። እሞ ሓግዝኒ ዊንታ። ስሚ እንዶ። ዓርክነት እዩ። ምንታይ ሓሳብ ከ ሰላም ሓፍተይ። ደሓን ዶ? ኣስመሮም ይበሃል። ጽቡቕ ሌላ። ኣዎ፣ ጽቡቕ ሌላ። ጽቡቕ ኣከዳድና። እንታይ ደኣ? የቐንየለይ። ኦኬ፣ ኣስኪ። ስምዒ እንዶ። ሰብ ኣለኪ ድዩ ዋላ በይንኺ? ስመን ኢኻ ትሪኦ ዘላ። በይንኺ? እሞ እንታይ ኢላ ትሓተኒ? ተጸገም ኣሎ ሓንሳብ ኣለና። ጸገም ዘሎ ኣይኮነን። ኦኬ፣ ውግን ንበል ቁሩብ። ካብ በዓል መርሃዊ ተወጊንካ ኢኻ ተቐሚጥካ። ኣስመሮም፣ ጽቡቕ፣ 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 ጽቡቕ። ማለት እንታይ እዩ? ኩሉ ግዜ እቲ ሓደ ፊልም ሃንደበት ክትፈጥሮ እንድሕር ኮንካ፣ ምናልባት ደራሲ እውን ሓሲቡ ገለ እዩ ዝገብሮ። ጽቡቕ ነገር፣ ኣነ ተሓጒሰልካ እቲ ነጥብታትካ። ብደቂ ኣንስትዮ ትፍቶ ምዃንካ እዩ ብዙሕ ግዜ ዝዝረብ ኣብ ዘረባ። ኣብ ማሰታትካ ግን ንደቂ ኣንስትዮ ትገድፈለን የብልካን፣ ተቆናጽበን ኢኻ። ስለምንታይ እዩ ከምኡ ኮይኑ? ኣብዚኣ ሕጂ እንታይ ክብለካ ዘለኹ መርሃዊ ታደሰ፣ ንደቂ ኣንስትዮ ኣነ ኣየቆናጽበን እየ። ብኸመይ እንተልካኒ፣ እቲ ብዛዕባአን ዝዛረብ፣ ብዛዕባአን ጽቡቕ ነገር ናተን ጅግንነት ዝገልጾ ከማን ይበዝሕ ካብቲ ዘቆናጽበን። ምኽንያቱ ሓንቲ ጓል ኣንስተይቲ እንድሕር ደኣ ካብቲ ባህሊ ወጺኣ ግልል ኢላ ሕማቕ ነገር ክትገብር እንተሪኢኻያ፣ ንዓ እንተዘለፍካያ የምሕረላ እዩ። የምሕረልካ እዩ ንዓኻ እውን፣ ሰማዒ እውን ኣለካ። ወላ እውን ንስኻ ክትዝልፈን ከለኻ ንስኸን ከይርደአን እኮ እዩ። ስለምንታይ ተሰሚዑ፣ ስለምንታይ እዩ ሰብ ሰሚዕዎ እዚኣን ዝብልኻ እምበር ከምኡ ዘይገብራ ማለት ኣይኮነን እኮ። ሕጂ ሓደ ርብዒ፣ ሓደ ስሰ እንድሕር ደኣ ካብ ባህሊ ቁሩብ ፍንትት ኢለን ደቂ ኣንስትዮ ኣልየን ከይደን ንዐን ክትገርፍ ወይ ንዐን ክትነቅፍ ዝግቡእ እዩ። ነቲአን ከኣ እተን ኣብ ቦትአን። ሕጂ ንኹለን ነቒፍክያን ማለት ኣይኮነን እኮ። ሕጂ ብዙሕ ኣይዝልፈን እየ ኣበሃህላየ። ካብቲ ዝዝልፈንሲ ዘድንቐን እውን ይበዝሕ። ሓደ ስሰ ዝኾን ነተን ከምኡ ዝገብራ ይዝልፍ ይኸውን። ነተን ሰለስተ ርብዒ ግን ዘድንቐን ይበዝሕ ክብለካ ይደፍር። ምናልባት ሕጂ ዘድነቕካየን ዓሽ ክብላኻ እየን፣ ኣስመሮም ክብላኻ እየን፣ ገለ ወዲ ሕድራይ፣ ወዲ ሕድራይ፣ ወዲ ሕድራይ ክብላኻ እየን። ኩሉ ግዜ እንድሕር ንኢድካዮ ሰብ ናትካ ደጋፊ ወይ ከኣ ናትካ ጸግዒ ምዃኑ ፍሉጥ እዩ። ካብተን እትነቕፈን ኣብቲ ናይ ማሰ ዘሎ ግጥሚ ናትካ ዝሪኦ ዝምሕር ኣይኮነን። እንታይ ግብረ መልሲ ይመጻካ ካብ ደቂ ኣንስትዮ? ካብተን ብዙሕ ግዜ ዝነቐፍካየን ብመንገዲ ማሰ? ክገርመካ ሓደ ግዜ ኣነ ወዲ ወይኒ ግርማይ ኣስፍሃ ዓንቂ ኣብ ሬድዮ ከምዚ ዲቤቲንግ ክትዕ ነይሩ። ሕጂ ንዕኡ እቲ ክሳይ ዝበልናዮ ከምጽኦ እየ ዝኾንኩሲ፣ እቲ ካብ ዝረኸብናዮ ግብረ መልሲ፣ ኣነ ዓንቂ ይነቕፈን ነይሩ። ኣላ፣ ዓንቂ እምበር ይጸርፈን ነይሩ። ይጸርፈን ነይሩ። ወዲ ወይኒ ከኣኒ ሓንሳብ ይምጉስ፣ ሓንሳብ ይነቅፍ ነይሩ። ኣነ ጥራይ ይነቅፍ ነይረ፣ ጥራይ ይነቅፍ፣ ጥራይ ይነቅፍ። ሕጂ ኣብቲ መጠረሻ ዳርጋ ንዓይ ጸሊኣናኒ። ምሕላፍ መንገዲ ከኣ ጸሊኣናኒ። ሕጂ ዋላ እውን ኣብ ገለ ፍክራልካ እያ። ከዕለካ ሓንቲ ኣኸላ ንእሽተይ ተረፍ ክትኮን ምእንቲ ኣብ ግዝት ዝተዋሳእክዎ ነቲ ወዲ ማራ ኣሸጊርዮ ክሳብ ኣብ በዓቲ ዝሰፍር ገይረዮ ምሽ ኣብ ሓደ ባር፣ እንታይ ዓይነት ሰብ እዩ እዚ ኢሎም ክሳብ ብጥርሙዝ ዝሰሓቱኒ ሰባት ኣለዉ። ንመብሬ በዓቲ ስለ ዘስፈርካዮ። ከምኡታት ሕጂ ሓቂ ኮይኑ እንድዩ ተረዲእዎም ወይ ከዓ ከምኡታት ኣብ ቤተሰቦም ከምኡ ተፈፂሙ ድዩ ኮይኑ ወይ በቃ ኦሬዲስ ምስቲ ሰትዮሞ ዝነበሩ ገለ መለስ ምስ ረኣዩኒ ተሳሂሎም እዮም። ብጥርሙዝ ናይ ቢራ ስሒትን ኣይተረድኣንን። ስለዚ ንስኻ ሓደ ሰብኣይስ ቆልዓ ኣንስቲ ኣዋልድ ወሊዱ ዘራይ ዘይብሉ ዲኻስ ከም ትሸግሮ ኢሉ በቃ ሰባት ሒዞሞ ገለ። በቃ ከይደ ከይደ ሕሳበይ ከፊለ ከይደ። ስለዚ ግብረ መልሱ ተሪር ግብረ መልሲ መጸካ እዩ። ኣብ ከምኡ የብለካ እዩ። ከተረስዖ ከተረድኦ ኣይትኽእልን ኢኻ። ግን ከምኡ ከም ዝመጽእ ከኣ ክትርዳእ ኣለካ ኣብ ሓንጎልካ ማለት እየ። የጓንፈካ እዩ። ሕጂ ካብታ ክሳይ መልሰካ እታ ቀጽላ ይፈቅደልካ ድሞ። እዛ ናይ ግብረ መልሲ ናይ ደቂ ኣንስትዮ ናብ ፊልም ሰጊርና እምበር። ግብረ መልሲ ምስ ግርማይ ምሓንሳብ ንኸይድ ኣብ ሓደ ኣብ ባር ሱፐር ኮፍና እናዕለልና ከለና ኣብኡ ዝነበራ ደቂ ኣንስትዮ ብዙሓት ሓደን ክልተን ተባሂልና ኢና ሓደ ግዜ። ንስኻትኩም ደቂ ኣንስትዮ ከም ተቀናጽቡ እንታይ ኢኹም ንስኹም? ንሕና እኮ ደቂ ኣንስትዮ እኮ ሰውራ ስዒረን ዝመጻ፣ ደርጊ ስዒረን ዝመጻ፣ ክላሽን ተኩሰን ደርጊ ወይ ጸላኤን ኣውዲቐን ብጸጋማይ ኢደን ዓወት ንሓፋሽ ዝብላ ጀጋኑ እየን ዘለዋና። እንታይ ኢኹም ንስኹም? ኤርትራውያን ደቂ ኣንስትዮ ተቆናጽበን ኢልና ሓደ ክልተ ኢላትና። ረዲእናያ። ወላ ካልኦት በቃ ምርዳእ ኣብያና። ሽዑ በቃ ኣብ ክሳይ፣ ኣብ ዘይክሳይ ወጺና ማለት እዩ። ከድና ወጺና። ሕጂ ክሳብ ከምኡ ኣሎ ስምዒት ማለት እዩ። ኣብ መጠረሽታ ግን ሓቂ ከይመስለኩም ነዚኣተን ክንጸርፈን ኢልና፣ ኢልኩም? ኢልና ኣዕሪና እታ ጉዳይ። ካልእ እውን ከምዚ ተበለ ዓርከይ ዓንቂ ሓቂ ኣሎ። ትሪእዎ እንዲ ከለኹም ከናፍረን መሲሉ ጸለሎ ገለ ዝኣመሰለ ብዙሕ ነገር ኣቢልና ኢና። ኣብ መጠረሽታ ግን ንሱ መጊስወን ኣነ መጊስየን ብጽቡቕ ነገር እቲ ጉዳይ ዓጺናዮ። ወዲ ወይኒ ከዓ ነይሩ ምሳና። ወዲ ወይኒ ናቱ መጎስ ኣቕሪቡ እቲ ጉዳይ ከም ዝሕተም ጌርናዮ ማለት እየ። ረዲእናየን ብሕጽር ዝበለ መንገዲ። ጽቡቕ ኣስመሮም፣ ኣብ ውሽጢ እዚ 10 ዓመት ኣቢሉ ኣሎ ማለት፣ ምናልባት ስነ ጥበብ ካብ ግዜ ንእስነትካ ፈሊሙ ይኸውን እዩ። ጥበብ ኣብ ውሽጥኻ ስለ ዝሰረጸ ኢኻ ናብ እዚ ደረጃ እዚ በጺሕካ። ብገምጋም ግን ኣነ ክርእዮ ከለኹ ከም ትዕዝብተይ ኣብዚ ውሽጢ 10 ዓመት ኣከባቢ ኣዝዩ ደሓን ዝኾነ ዘይኮንና ንብሎ በብደረጅኡ ሓደ ካብቶም ጸብለል ኢሎም ዘለዉ ስነ ጥበበኛታት ናይ ዓድና ኢኻ። ዝነኣድ ስራሕ እውን ኣቕሪብካ ኣለኻ ኣብዚ ውሽጢ 10 ዓመታት። መዓስ መዓስ ተርክበሉ? ማለት ኣርባዕተ ሞያ ኣለካ ወይ ሓሙሽተ ሞያ ኣለካ ንበሎ። ገጣማይ ኢኻ፣ ዳይሬክተር ክሊፕ ኢኻ፣ ተዋሳኣይ ኢኻ፣ ከምኡ ድማ ማሰኛን ክኢላ ተባህለ ባህልን መላቐሳይን ኢኻ እውን። ንሓንቲ ግጥሚ ሰሪሕካ ንኽትውድኣ ዘሎ ጻዕሪ ቀሊል ኣይኮነን። ናይ መጠረሽታ ወይ ከኣ ናይ መወዳእታ ቅርጻ ክተትሕዛስ ቀሊል ኣይኮነን። መዓስ መዓስ ትርክበሉ? ንሓንቲ ግጥሚኸ ሰሪሕካ እቲ ናይ መወዳእታ ቅርጻ ንኸተትሕዛ ክንደይ ግዜ ይወስደልካ? እዚኣ ሕጂ ስፍሕ ዝበለት ሕቶ እንድያ መርሃዊ ታደሰ። ሕጂ ኩሉ ግዜ ትህቦ ኢኻ። ኩሉ ብፕሮግራም እንድሕር ደኣ ኬድካ ክትርከበሉ ትኽእል ኢኻ። ከመይ ኣበሃህላ እየ? ሕጂ ክገርመካ ኣነ ኣብ ኩሉ ስራሓተይ ዳርጋ ኣብ ባር ኮይነ ጽሒፈዮም። ዘይከሓድ ነገር ማለት እዩ። ወይ ቢራ እናሰተኹ ድየ ወይ ኣረቂ እናሰተኹ ጽሒፈዮም ማለት እዩ። ሕጂ ኣብ ገዛ ኮይነ ዝጸሓፍኮም ዳርጋ ውሑዳት እዮም። ወጺአ ካብ ገዛ፣ ኣብ ገዛ ዳርጋ ብዙሕ ኣይብልን። ሕጂ ዝመጽኣካ ግዜ ኣሎ፣ ዘይመጽኣካ ግዜ ኣሎ። ሓንቲ ግጥሚ ወላ ሎማዓንቲ ክልተ ግጥሚ ወዲአ ክውዕል ዝውድኣሉ ግዜ ኣሎ። ሓንቲ ግጥሚ፣ ሰለስተ ኣርባዕተ ግጥሚ ሎማዓንቲ እንድሕር ወዲእካ ግጥሚ ኮነ ማለት እዩ። ግን ኣብ ግዜ ኣሎ፣ ወቕቲ ኣሎ። ሓንቲ ግጥሚ ክሳብ ሰሙን ትወስደልካ። ወላ እውን ምውዳእ ትኣብየካ። መጠረሽታ ንዓ ቀዲድካ ገዲፍካ ካልእ ኣንግል ትቕይር ኣሎ። ምውዳእ ትኣብየካ በቃ። ሓንሳብ ከኣኒ ሓደ ክልተ ግጥሚ ከኣ መዓልቲ ወዲእካ ትውዕለሉ ግዜ ኣሎ። ገሊኡ ምውዳእ ዝኣብየኒ ከኣ ግጥሚ፣ ሓንቲ ኣላ ግጥሚ ናይ ልዋም ተኽሊት፣ ጽጋብ በይነይ ትብል። ናይ መን እያ ወደይ? እወ፣ ናይ ልዋም ተኽሊት እያ። እታ ስራሕ ብመወልቲ እታ ዜማ ተዓጊበላ፣ እዚ ግጥሚ ይገበረላ፣ ኣውጺእና ገንዘብኩም ክንበኩም ተባሂሉ፣ ዳርጋ እቲ ግጥምስ ኣብ ዜማ እየ ዝሰኹዖ ነይረ። በቃ ግድን እዚኣስ ሎመዓልቲ ወዲእኩማ፣ ሎመዓልቲ ገንዘብኩም ተወሲዱ ተባሂለ፣ 3,000። በቃ ጀሚረያ፣ ኣበትኒ ምውዳእ። ኣንግል ቅይር፣ ሰኩዕ፣ ኣቢ፣ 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 ዳርጋ ኣርባዕተ ሓሙሽተ መዓልቲ ገይሩ። ዳርጋ ክንደይ ገዛውቲ ቀይረ፣ ገዛ ከይድ፣ በቲ ባር ኣስመላሽ ይኣቱ፣ ከተማ ታክሲ ገይረ ገለ ኣብያትኒ። ትጅምራ ተብል ገለ። ሓደ ግዜ ሽዑ ጽቡቕ ከይደ ስጋ ስፍራ ከይደ፣ ኣብ ስፍራ ሽዑ ከመይ ከም ዝቐይራ ኣብያትኒ ምውዳእ። ሕጂ ሒዘያ ኣለኹ፣ እታ ኣርእስቲ ሒዘያ ኣለኹ፣ ግን ብኸመይ ከም ትውዳእ ከም ትዛዘመለይ፣ ግጥሚ ባዕላ እያ ተወዲአ ትብለካ። ኣብቂዐ ኣለኹ፣ በቃ ከይትንክፈኒ ወዲአ እየ ትብለካ ባዕላ። ወላ ክትቅይራ ተፈተንካ ገለ መገለ፣ ከምኡ። እንድሕር ደኣ ደስ ዘይበለካ ግን፣ በቃ ወላ ትቐዶ እውን። ሕጂ እቲ ተረፍ ዝነበረ፣ ናይ ተረፍ፣ ናይ ስፍራ ገለ ዝነበረ፣ በቃ ደቂሰ ከለኹ ኣብ ገለ እቲ ኣንግል ሓሳብ መጺኒ። ዋላ እውን እቲ ቅድሚ ስፍራን እቲ ስፍራን ዘሎ በበይኑ እቲ ክሳይ። ኣብ ገለ ኣንግል ይቕይር፣ ካልእ ኣካል። ዳርጋ ኣብ ሕልሚ ወዲአ እያ ትበልኩ፣ ብዘይ ምግናን፣ ኣብ ሕልሚ። ሽዑ ተሲኤ ለይቲ፣ በቃ ሽምዓ ወሊዐ፣ እንዳልኩ፣ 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 ንጽባሒታ ሰዓት 4 ድዮም፣ ማይኮ ኢንተርቴይንመንት ነይሩ እቲ ሕሳብ፣ እዚኣ ከኣ 3,000 ገንዘብ ይዓጽለ ማለት እዩ። ብፍሉይ ስራሕ እኳ ስራሕ ንሳ ነይራ። ሕራይ፣ ስነ ጥበበኛ ኣስመሮም ሕድራይ፣ እዘን ሕጂ ዝሓተካ ሕቶታት ብቕጽበት ዝምለሳ ሕቶታት እየን። ትፈትዋ ዓይነት እንስሳ ዘቤት? ላም። ትፈትዋ ዓይነት ጓል? ውሽጣዊ ጽባቐ ዘለዋ ጓል ኣንስተይቲ። ትፈትዋ ዓይነት መስተ? ቢራ። ትፈትዋ ዓይነት መግቢ? ሽሮ። ትፈትዋ ዓይነት ጸወታ? ተሓምበለ። ተሓምበለ? እንታይ ማለት ተሓምበለ? ተሓምበለ ኣብ መርዓ ይኹን ኣብ ሓጎስ ይኹን ኣብ ዝኾነ ይኹን ነገር፣ ኣብ ንግደት ይኹን ዝጽወት ባህላዊ ጸወታ እዩ። ጽቡቕ። ዕላልና ናብ ምዝዛሙ ገጹ እዩ። ምናልባት ሕቶ ኣትሪረልካ እንተ ደኣ ኮይነ ከይትኹርየኒ፣ ኣንታ ሓለንጋየ መኾርያኻ እንታየ ደስ እያ ትብለኒ እታ ድምጻዊት ሳባ ዓንደማርያም ትደርፋ ደርፊ፣ ብዛዕባ እዚኣ ከተዕልለና። ሃልኪ እውን ነይርዋ እዩ መስለኒ፣ ቁሩብ ኣብ ዳይሬክቲንግ ድዩ ኣብ ገለ፣ ብዛዕባኣ ኣሕጽር ኣቢልካ ተዕልለና። ኣታ ሓለንጋየ መኾርያኻ እንታየ፣ ዜማ ናይ ካሕሳይ ዛውያ፣ ካሕሳይ ሃብተስላሴ ዛውያ፣ ዳይሬክተር ተመስገን ገብረስላሴ፣ ተመስገን ሂፕ ሆፕ እዩ። ተመስገን ሂፕ ሆፕ። ኣብቲ ሃልኪ ነይርዋ ድብል፣ ምናልባት ኣብቲ ናይ ቆጸራ ኣብ ሰዓትካ ዘይምኽባር ናይ እምበሪ ብዙሕ ክሳይ ነይርዋ ኣይኮነን። ምኽንያቱ ዘይከሓድ ነገር፣ ካልእ ጉዳይ ነይሩ። እታ ስራሕ ቅድም ንገነት ተኽለሃይማኖት ጓል ተምነው እያ ተዋሂባ ነይራ። ገነት ተኽለሃይማኖት ኣስታት ሽዱሽተ ሸውዓተ ወርሒ ኣይሰርሓታን። እግሪ መንገደይ ከብርሃላ ደሊ በዚ። ስለ ዘይሰርሓታ፣ ስለ ደንጉየትና ብኻልእ ስራሕ ተወቂጣ ክኸውን ትኽእል ወይ ናይ ገዛይ ጣዕሚ ክኸውን ይኽእል። እታ ስራሕ ናብ ሳባ ዓንደማርያም ከም ትስራሕ ብመንገዲ ኣድማስ ኢንተርቴይንመንት ኣነ ወሲነ እየ ከማን ካሕሳይ ኣይኮነን። ምስ ተመስገን ሂፕሆፕ ተረዳዲአ እታ ስራሕ ከም ትጅመር ተገይራ ማለት እዩ። ሕጂ ኣቤል ቲዩ እታ ስራሕ ስኢልዋ ሰዓት 3 ስእሊ ክጅምር ተሓሲቡ ነይሩ። ሰዓት 3 ናይ ምሸት ገዛ ኣብዚ ገጀረት ገዛ ሒዝና ኩሉ ነገር ሰኪን ተወዲኡ ገለ። ንሕና ኣብ እንዳ ሻሂ ኮይና ክንጽበ ሰዓት 3 ምስ ከድናየን ንሰን ኣይጀመራን ኣይተቆነናን ኣይገበራን። ሰዓት 4 ከድናየን ኣይጀመራን። ቀሪብና ቀንድላ። በቃ ስጋብ ሰዓት 9 ናይ ምሸት በቃ ውዕሉ ኣብቲ ናይ በቃ ማዛ ክንስእል ኢና እሞ። ከይዱ ፍርቂ ተቐሪቡ። እቶም ገዛ በቃ ጽቦይና ኣለዉ። ገዛ ገዚፎም በቃ ክሽነ ኣብ ኮይኖም ገዝኦም ገዚፎምና። ከምዚ ሕጂ ገዝኦም ገዚፎምና ዘለዉ እዞም ገዛ። መጨረሻ ዋላ ትቆነን ኣይትቆነን በቃ ብናትና ውሳነ እቲ ማናጀር ባዕለይ ነይረ፣ ማናጀር ኣጋጣሚ ሳንድዊች ኣብ ኢድና ሒዝና ጠሜን ከይብላ ኣብ መኪና ሰቒልናየን ብሓይሊ ዳርጋ ሒዝናየን ኣብቲ ገዛ ኣቲናየን። ምስ ኣተዋ ከይወጻ እውን ገዛ ኣቲናየን። በቃ ሕጂ እዚ ተደሊኽን ጠምየ እንተልክን ምግቢ ኣሎ፣ ሰኪት ተልክን መስተ ኣሎ፣ ኩሉ ነገር ተቐሪቡ ተባሂልና እታ ስራሕ ጀሚርና። ካብ ሰዓት 9 ጀሚርካ ሰዓት 2 ናይ ለይቲ ኣታ ሓለንጋ መኾርያ ኣብኡ ወዲእናያ ሽዑ። ሽዑ እቲ ድራማቲክ ኣብ ደገ ጌርናዮ። በቃ እታ ስራሕ ብኸምዚ ኣብ ናይ ቆጸራ ዘይምኽባር ተዘይኮይኑ እምበር ፍሉይ ድኻም ነይርዋ ኢለ ክጠቕሳ ኣይክእልን እየ ሓለንጋይ። ከመይ ኣንጸባሪቓታ ድምጻዊት ሳባ ዓንደማርያም? ጽቡቕ፣ ብዘይ ቀልዓለም። ቁሩብ ኣብቲ መጀመርያ ሳባ ምስ ሃብናያ ምስ ገነት ተኽለሃይማኖት ዘይምርድዳእ ቁሩብ ተፈጢሩ ነይሩ። እግረ መንገዲ ምናልባት ዋላ እሳ ደንጉያ ተኾነት ኣነ እውን ይቕረ ይሓታ። እግረ መንገደይ ማለት እዩ። እታ ስራሕ ግን ኣብ ሳባ፣ እሳ እውን ጓል ተምነዎ እውን ልክዕ መምጻእታ፣ ብዝበለጸ ኸኣ ሳባ ዓንደማርያም ከኣ ሽማ ትኹልዓሉን ንዓና ንገጣምን ዘያምን ትኹልዓሉ ግዜ እውን ኣብጺሓታ። ኣብቲ ኣድማስ ኢንተርቴይንመንት ተሰቒላ ኣብቲ ቪወርስ እውን ጽቡቕ ግብረ መልሲ ረኺባ ኣላ ትርከብ። ኣስመሮም ሕድራይ፣ ሕጂ ዳርጋ ናብ ምድካም ገጽካ ኢኻ ዘለኻ። ሕቶታት ምወሰኽኩልካ፣ ምክንያቱ ኣይውዳእን እዩ እቲ ናትካ ስራሓት ብዙሕ እዩ። ብዙሓት ግጥምታት ኢኻ ገጢምካ፣ ብዙሕ ስራሓት ኢኻ ኣፍሪኻ። ኣብ መወዳእታ ንሕብረተሰብ ኤርትራ ኣብ ልዕሊ ስነ ጥበበኛታት ደቁ ወይ ከዓ ኣብ ልዕሊ ስነ ጥበበኛታት ሃገርና ዘለዎ ኣኽብሮትን ሓልዮትን ብኸመይ ትገልጾ? ብጣዕሚ ጽቡቕ ሕቶ እዩ። ሕብረተሰብና ኩሉ ግዜ ሓጋዚ እዩ። ካብ ሕብረተሰብ ኣንቢብና፣ ካብ ሕብረተሰብ ወሲድና ኢና ኸዓ ናብ ሕብረተሰብ ነብሎ። እቲ ስርሓት ናይቲ ባህላዊ ይኹን ዘመናዊ፣ እቲ ስርሓት ናይ ባህላዊ ይኹን ዘመናዊ ስርሓት ናይ ሕብረተሰብና ማለት እዩ፣ ማሕበራዊ ህይወትና። ንኣብነት በዚ ክትመውሊዕ በዓል ጻዕዳ ክርስትያን፣ በዚ በዓል ጻዕዳ ዓረብ ጳውሎስ፣ በዚ በዓል ጸሎት ብዙሕ ግዜ ገሸ ኢለ ከዓንትዎ። ህዝብና ብጣዕሚ ተሓባባሪ። ገዝኡ ገዲፉ እዩ ደገ ስጋብ ንስኻ ትውድእ፣ ገዝኡ ገዲፉ እዩ ደገ ኮፍ ዝብል ስጋብ ንስኻ ትውድእ። ብጣዕሚ ተሓባባሪ። ሕጂ ንእግሪ መንገደይ ብጣዕሚ ኮሪዑ ዘኹርዕ ሕብረተሰብ እዩ ዘለና፣ ኮሪዑ ዘኹርዕ ህዝቢ እዩ ዘለና። ንህዝብና ክንጥቀመሉ ኣለና። ምክንያቱ ብጣዕሚ እዩ በቃ ዝገርመካ፣ ካብቲ ዘይብሉ ሻሂ እንዳምፅአ፣ እንጀራ እንዳምፅአ፣ ጎጎ እንዳምፅአ፣ ካልእ ካልእ ነቲ ንዓኻ ዘማዕርግ እዚ ኸ የድልየኩም ድዩ እንዳለ እዩ እቲ ሓሲብናዮ ዘለና ጉዳይ ዘማዕርገልና። በዚ ኣጋጣሚ ልዑል ምስጋና ነቲ ሕብረተሰብ የብል፣ የመሓላልፍ። ድሕሪ ሕጂ እውን ከምኡ ከይሰልችዎ ስራሕ፣ መንበሮ ክሳብ ዝሃለወ፣ ሓዳር ክሳብ ዝሃለወ፣ ከተማ ስጋብ ዝሃለወ፣ ዓዲ ስጋብ ዝሃለወ፣ ማሕበረ ህይወት ማሕበረሰብ ክሳብ ዝሃለወ ኣርት ኣይተርፍን እዩ። ኩሉ ግዜ ኣብ ጎንኹም ኣለና፣ ኣብ ጎንና ክትኮኑ ንምሕጸነኩም ኢለ ከዓ ይላበዎም ኣነ። ሕራይ ክቡራትን ክቡራን ተኸታተልቲ ወግዒ ስነ ጥበብ ኣብ ደሴት ቲቪ ምስ ስነ ጥበበኛ ኣስመሮም ሕድራይ ዘካየድናዮ ዕላል ኣብዚ ተዛዚሙ ኣሎ። ኣብ ዝቕጽል ምስ ዝተፈላለዩ ስነ ጥበበኛታት ብዛዕባ ስራሓት ኣስመሮም ሕድራይ ሒዝናልኩም ክንቀርብ ኢና። ሰላም ወሰናይ።